Eritrean Gabla TV። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። ንሕና ንኽልቴኹም ኢና ክንሰምዕን ክነሰማምዕን ዘለና ዝኣ እምበር፣ ነዛ ቆልዓ ብግዴታ ኣቦኺ ዝመረጸልኪ ተመርዓዊ ኣይንብላን ኢና። ስምዒ ዝሓፍተይ፣ ትዕግስቲ ደረት ኣለዎ። ስኻ ብሰብ ምርግጋጽ ኣለኪ። ነተይ መሸፈኒ ጉድኪ ትግበርያ። ኣደይ ክብርቲ እያ፣ ከማኺ ንፍስቲ ኣይኮነትን። መስመር ዶ ትስሕት ኣለኻ ሓቀይ? ምስ ምሉእ ኣእምሮኻ እንድሕር ኣለኻ ኾንካ፣ እዚ ትዛረቦ ዘለኻ ዋግኡ ከቢድ እዩ። ብሓጺሩ፣ ከም ኣቦ ጓል ክብረተይ ቀንጢጦምኒ እዮም ዝበሃል ከ ከመይ ትወስድዎ? ኣይ ባዲ፣ ኣዴታትናሲ ከምዚ ምስ ረኽባ እየን ከይትቕድመካ ሓባል በልያ ዝበላ። ኣነ ወግዒ እንዳባ ማሊኤ፣ ነዚ ቆልዓ ሓቦታቱ ካብ ዓዲ ጸዊዐ፣ ጓልኩም ሃቡና ዝብል ስልቲ። ስምዑ እሞ ባቲ፣ ክብርኻ ካብቲ ንኻልእ ሰብ ተኽብሮ እዩ ዝመጸካ። ብሓቂ፣ ኣቶ ኣስፍሃ ግን። ወይ ኣባቴ፣ ወይ ጉድ! ኣንቱም ኣባ፣ ንሕናሲ ነዛ ቆልዓ ጸዊዕኩም ትግስጹልና፣ ወለድኺ ስምዒ፣ ኣብቲ ዝበሉኺ እተዊ ኢልኩም ደኣ ትሕግዙና መሰለና እምበሪ፣ ክሳብ ክንድዚ ጽኑዕ ኢኹም? ንዓኺ ግን ኣብ ርእሰይ ሒዘ። ኣብ ርእሰይ ክትህልዊ እኮ ኣእምሮ ክህልወኪ ኣለዎ። እንታይ ኢልኪ? እስኪ ድገምለይ። ስቕ ዝበልኪ ቅድም ድገሚ። ክብርቲ ንግስቲ ኤልሳ፣ ግዜ እንተለኪ ክንዘራረብ ዶ? እላገጽ ኣይኮንኩን ዘለኹ፣ ኣነ ሲርየስ እየ። ዋላ ንምጥፋእ ሲርየስ ኢኺ? እንታይ ኢሉ እንዶ ግደፋ። ንሕና እውን ደድሕሪ ንፋስ ዝኸይድ ግዜ እዩ። ኣቲ እንታይ ኢኺ? እስኪ ላለይ። ኣትኽዲ። ሓባ፣ እኳይ። እንዳ ኺዲ፣ ኺዲ። ኣትስዲ። ኣማን ብኣማን ሕማቕ ሰብ እየ። ነዞም ጓልኩም ሃቡና ክብሉ ዝሰደድኩም ቡን፣ ቡን ዝሓረሮ ቡን እውን ኣየስተይዎም። ስለምንታይ ንወለላይ ተሸግርዋ? ብሰንክኹም ዘየድሊ ስጉምቲ ከይትወስድ ስክፍታ ኣለኒ ክብለኒ? እሞ ኸኣ እቲ ዝገደደስ በዛ ሰራቒት ገይሩ ሰልዲ ሰዲዱላ። ብዝኾነ ኤልሳቤጥ፣ ንስኻ ካብ ደንጎኻ ሰሌ ናይ ሓዳር ሕቶ ኣቕሪቡለይ ኣሎ። ሰሌ? ሰሌ መን ሰሌ? ሰሌ? እወ፣ እዚ ሰሌ። ኣንታ ወደይ፣ ነዛ ቆልዓ ነቦኣ ናብ ባቴ ጸዊዖሞም ነይሮም። እቲ ኣቦኣ ናብዞም ስድራ እዚኦም ኣይመርዕዋን እየ ስለ ዝበለ፣ ቃል ኪዳን ኣይኣስሩን እዮም ዝብል ዘረባ ይናፈስ ኣሎ። ዝገርመኪ ኤልሳ፣ ሕጂ እቶም ኣባተይ እዮም ካብቲ ቆልዓ ከፊኦምና ዘለዉ። ንሶም ከ እንታይ እዮም ዝብሉ ዘለዉ? ወላዲ ደው ኢሉ ዘይእሰሮ ቃል ኪዳን ክእስሩ ከመይ ድዩ? ክብሪ ወላዲኣ ረጊጻ እንዳኸደት? ብመን ገይሩ ድዩ ሰዲድዋ? በታ ኤልሳ። ንስኹን ደዊሉልኪ ብዙሕ ግዜ ተቐበልክዮ። እንታይ ክቕበለሉ እየ እሞ? ከምዚ እንዳገበረስ ክቕበሎ? ሳራ ጓለይ፣ እንድሕር ምስ ሓውኪ ከምዚ በጺሕኩም ደኣ እሞ ኤልሳ ተዓዊታ ኣላ ማለት እኮ እዩ። ለምለመይ፣ ንፋስ ናብ ዝነፈሶ ይንፈስ፣ ንፋስ ምዃኑ ይተርፎን እዩ። ኣነ ኸኣ ንሮዛ ይኣምና እየ። ኣባቴ ጸዊዖም ከም ተዛረብዎም ከኣ ነጊራትኒ እያ። ግን ኩሉ ምርጫ ነባቴ ነጊራቶም እያ። ብኸምኡ ኢኻ መርዓና ኣይተርፍን እዩ፣ ግድን ኢና ክንምርዖ ዝበልኩ። ከይድካ ርኸባ። ሓቲትካያ ተመለሰኒ። ኣቲ ኤልሳ፣ ሙሉእ መዓልቲ እኮ እየ ተረቢሸ ውዒለ። ቴሌፎንኪ ከኣ ኣብያትኒ። እንታይ ጌርኪ? ደሓን፣ ደሓን፣ ርዛን ሓፍተይ። ኩላ ኣጻርየ እየ። ሓንቲ ላመይ ሓሚማትኒ ኢላ መጺኣትኪ። እወ። መጺኣትኪ ነይራ ምሽ? እወ። ንስኺ ከኣ ከምቲ ልሙድ ዝዕጠንን ኣብ ኣጥባታ ዝርከብ ወሲድክያ። ወይ በይ። ንዓኣ ከኣ መሓዛኣ ከሲሳታ ኣላ። ዋ፣ እንታይ ኢላ ከሲሳታ እሳ? ላመይ ፈውሲ ጌርኪ ስለ ዝፈወስክያ መይታ ኢላ ጸሪፋታ። እውይ፣ እታ ላማ መይታ ድያ? መይታ እንድያ። እቲ ፖሊስ ከኣ እንታይ ኢልዋ መሲልኪ? ላምኪ ተፈዊሳ ከም ዝሞተትሲ መን ኣፍሊጥኪ ምስ በላ፣ እሳ ከኣ ስምኪ ጠቒሳ። ሕጂ ግን ደሓን ብርዛን ሓፍተይ። ኣብ ገጽኪ ዝኾነ ናይ ምርባሽ መንፈስ ከይረኣኺ ተሓቲቶምኺ፣ ኣይፈልጣ ኣይጥይቓ ኢልኪ ኣቕብጽ ኢኺ ተብልዮም። ሕራይ ዶ? ሕራይ። በሊ ክዳነይ ክቕይር ሰዓት ከኣ ኣኺሉ። እንታይ ከ ክገብር? ንዕናይ። እዋይ፣ እንታይ ከ ክገብር? ክኸይድ እየ እምበር። ራሄል፣ ሓንሳብ እሞ ተረድእኒ። ዋእ፣ ሎምስ በጃኹም እባ ከዛ ርእስና ውረዱ ሰለሞን። ሎምስ ከቢድኩምና፣ ክንጸረኩም ኣይከኣልና። ኣብዚ ገዛ እንድያ ምሳኹም ትቕመጥ ዘላ። ዝኾነ ነገር ምኽሪ ኸኣ ካባኹም እያ ትወስድ ዘላ መስለኒ። ራሄል፣ ሓንሳብ ሓንሳብሲ ንሓቂ እባ ኣይትበድል እያ? ንሓቂ ትበድል እያ። ወ። ኣነ ራሄል፣ ኣነሲ ንሓቂ ብድላ? እንተ እዚ ምሳኹም እያ ትቕመጥ ዘላ ዝበልካዮ ሓቅኻ። ንሕና ግን ጽባሕ ንግሆ ንስኹም መመክሒ ከይትኾኑ ኢልና ዝገበርናዮ እዩ። ደሓር ከኣ ኣነሲ ምሳኹም ኣብዚ ትቕመጥ ኣላ ምባልካስ ንሕና ሕማቕ ንምኽራ ኣለና ማለትካ ድዩ? ሰለሙን ደኣ ኣነ ዘይፈለጥኩኻ እምበር ወሃቢ ቃል ናይ ወይዘሮ ጸሃይቱ ኮይንካ እኳ ኢኻ መጺእካ እምበር። ኣይተረዳእክንን ሕጂ እውን። ከምኡ ማለተይ እኮ ኣይኮንኩን። ከምኡ እምበር፣ ከምኡ እንተዘይትገብር ንኣ ምዕራቕ ምኣበየት ዶ ኣይኮንካን ክትብል ጸኒሕካ? ሀ? እዚ ግን ንፋስ ውሰዶ ዶ ውሕጅ ውሰዶ ዶ እንዳበልካ ዕርቂ ኣነ ኣይድግፎን እየ። ትርእዮ ኣለኻ ኸኣ ሳሙኤልን ሃብተን ኣይ ሰሙን ኣይ ወርሒ ኣብ ምንታይ በጺሖም ከም ዘለዉ። ደሓን ሰሎሞን፣ ድሕሪ ሕጂ ግን ንሳሙኤል ክነግሮ እየ። ነዛ ቆልዓ እዚኣ ካብዛ ሰዓት እዚኣ ካብዛ ገዛ ኣውጽኣያ ክብሎ እየ። ጽባሕ ንግሆ ግን ዝመጽእ ሳዕቤን ንሕና ተሓተቲ ኣይኮናን። ራሄል፣ ህድእ እሞ በሊ። ከምኡ ከይከውን እኮ ኢና ንተሓጋገዝ ዝብል ዘለኹ። ኣይ፣ ንሕና ደኣ እሞ ሕማቕ ብምምካር ዲና ክንተሓጋገዘኩም? ንስኹም ሕማቕ ትመኽርዋ ስለ ዘለኹም እያ እዛ ቆልዓ ከምዚ ትኸውን ዶ ኣይኮንካን ክትብል ጸኒሕካ? ከምኡ ይበልካ? እዚ ኮነን ቃልካ? ራሄል፣ ከምኡ ክብል ከለኹ ሕማቕ ትመኽርዋ ማለተይ ኣይኮንኩን። ንዓኹም እውን ንሰመረን ስለ ትሰምዓኩምሲ ንምእማና ሓግዙና ክብል ደልየ። በቃ። ወ? ደሓን ሰሎሞን። ዘረባ ንምጽባቕ ግን ከምኡ ኮነልካ። ከመይ ውዒልኩም? ሳሚ። ከመይ ውዒልካ? ደሓን ዶ ውዒልካ? ቨሮኒካ ሽኮር፣ ንዓኺ ካብ ሱዳን ስጋብ ዘምጽእ እየ ክጽበ ጸኒሐ። መልኣከ ሓወይ ብዛዕባ ወላዲኻ ከም ትሻቐል ሓቢሩኒ ነይሩ። ይቕሬታ ሸጊረካ ቤብ። ውዕለትካ ዓብይን ረዚንን እዩ። ቴንኪው ኣንግሸይ። ቴንኪው ዘድሊ ኣይኮነን። እዚ ድማ እግዚኣብሔር ስለ ዝፈቐዶ እዩ። ቨሮኒካ ሽኮር፣ ሕጂ ኣነ ዓዲ በጺሐ ክመጽእ እሓስብ ኣለኹ። ንስኺ ድሮ ትምህርቲ ተመዝጊብኪ ስለ ዘለኺ፣ ትምህርትኺ ብግቡእ ተኸታተሊ። ኦኬ ቤቢ፣ ግን ፕሊስ ኣይትደንጊ፣ ናፍቐካ እየ። ኖ፣ ኖ፣ ከመይ ገይረ ክድንጒ ንዓኺ ገዲፈ? ቀልጢፈ ክመጽእ እየ። ምስ ሃብተ ተዓሪቕኩም ከተብቅዑሲ እንታይ ባኢሱኩም? ትፈልጥዮ እንዲኺ እሞ፣ ሃብተ እኮ ኩሉ ነገር ብዘይ ብኣኺ ዋላ ሓንቲ ኣይሰርሕ ኣይዛረብ። እንታይ ማለትካ እዩ? ኣነ እየ እዚ ግበር፣ እዚ ኣይትግበር ኢለ ድእዝዞ ማለትካ ድዩ? ኖ፣ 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 ከምኡ ማለተይ ኣይኮነን። ኩሉ ሓሳባት ተረዳዲእኩምን ተዛቲኹምን ስለ ትገብርዎ ሲ፣ ንትፈልጥዮ ነገርሲ እንታይ ምሕታት ኣድልይኪ ማለተይ እዩ። ኣነስ ብምንታይ ከም ተባኣስኩም ኣይፈለጥኩን። ኣብ ዝሓለፈ ኣደይን ሜሪን መጺኤን እየን ነጊረናኒ። ደሓን፣ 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 ጸሃይቱ፣ ኣነ ክዓግተኩም። ኣብቲ ፍጻሜ ስለ ዝነበርኩ፣ እቲ ጌጋ ናይ ሃብተ ዓርከይ እዩ። ብዛዕባ ሓበንን ሮዛን እንታይ ምግባር ይሓይሽ ኢልና ኣብ ንዛረበሉ ዝነበርና እዋን፣ ሃብተ ንሳሙኤል፣ ሓበንን ሮዛን ንኸይምርዓዉ ቀንዲ ትጻብኣና ዘላ ራሄል በዓልቲ ቤትካ ኢልዎ። ሳሙኤል ከኣ፣ ምሳኻ ዘየለ ሰብ ኣይተልዕል፣ እንታይ ኢኹም ኩሉ ግዜ ንራሄል ግዳይ ትገብርዋ ኢልዎ። በዚ ዝመጸ ሓደን ክልተን ተባሂሎም። ከምኡ ኢልዎ እንተኾይኑ፣ ሃብተ ተጋግዩ ኣሎ። እንታይ ክትዛረቢ ዘለኺ? ኣነ ተጋግየ ዘይትብሊ? ኩሉ ጌጋታት ናይ ሃብተ እኮ ካባኺ እዩ ዝብገስ። ሓባል በልያ፣ ከይትቕድመኪ ድዩ? ኦ፣ ሰሎሞን፣ ይቕሬታ፣ ኣነ ክገድፈኩም። ንዓ ሳሙኤል፣ በጃኻ ኢለካ ኮፍ በል። ዋ። ንዓ እሞ ኮፍ በል፣ ኮፍ በል፣ ኮፍ በል። ካብተና ንስኹም እኮ ንስኻትኩም ገዲድኩምና። ዋ። በቃ፣ ኣነ እቲ ሓቂ ክዛረባ እየ። ሳሙኤል፣ ንዓ ነዛ ዘረባ በጃኻ ኢለካ ካብ ዓቐን ንላዕሊ ኣይትምጠጣ። ሰለሙን፣ እቲ ሓቂ ክዛረብ እየ ድብል ዘሎ፣ ክዛረብ ንግደፎ። በቃ፣ ጽቡቕ ኣላ። ነገራት ሸፊንካ ሸፋፊንካ ዝኸውን ኣይኮነን። ማዕረ ምሽፋኑ ኸኣ ዘብጽሓልና ዘሎ ጉድኣት ይኣክል በቃ። ዝተጎዳእናን ዝተዓንቀፍናን ስለና። ኦ፣ ሳሙኤል፣ ጸሃይቱ፣ ኣነ ክገድፈኩም። እዋ፣ ናበይ ክትከይድ? እዛ ዘረባ ከምዛ ዝጀመርካያ ወዳእያ ደኣ። ስምዒ ጸሃይቱ፣ ዝጀመርናያ ዘረባ ዶ ትዛረቡ ኣለኹም ኢኹም? እሞ ኺዱ ብሓባር። ጽቡቕ ኣለኺ። ምኽንያቱ ንዓኺ ሓቂ ትመረኪ እያ። ንመን እያ ሓቂ ትመረታ? ሰለሙን፣ እዛ ዘረባ ከምዛ ዝጀመርካያ ኣወዳእና። ኣንቲ ጸሃይቱ፣ ክንውድእ እንድሕር ደሊኺ፣ መጀመርታ ንስኺ ተሳቢዒ። ቃላት ኣይንቆላለብ፣ ሓሳባት ንቆላለብ። በጃኻትኩም። ሕራይ ጽቡቕ። ንስኻ ድማ ድላይና ክንዛረብ ትም ኢልካ ኣይትረአ። ጸሃይቱ፣ ንሱ ጽቡቕ ኣለኺ። ባዕልና እውን ክንሓስበሉ ኣለና። ሕጂ ሳሙኤል ነገራት ምሽፍፋን ይኣክል ትብል ኣለኻ። ኣነ እውን እቕበላ እየ። እስከ ጀምር፣ ተዛረብ ባዕልኻ። ጽቡቕ። ነገራት ምሽፍፋን ክብል ከለኹ፣ ኩሉ ነገር እንዳፈለጥካ ከም ዘይፈለጥካ ኮይንካ፣ ከምዚ ኣቦታትና ዝብልዎ፣ ደም ስኒሲ ካብ ጡፍ ትብሎ ክትውሕጦ ይምረጽ ዝብል ምስላ ክትቅበል የገድደካ። ጽቡቕ ኣለኻ ሳሙኤል። ኣየናይ እቲ ጽቡቕ ትብሎ ዘለኻ? ምስ ተሓተትኪ ትዛረቢ። እሞ ከይጀመረ ጽቡቕ ኣለኻ እንዳበልካዮ? ሽዑ ከምኡ ትብሊ። ኣብ ውሽጥኺ ዝርብሸኪ ነገር ኣሎ ድዩ? እንታይ ውሽጠይ ዝርብሽ ትፈልጠለይ ኣለካ? እንድዒ፣ ኣነ ዝፈልጠኪ የብለይን። ግን ሃዋዊህክና። ሕራይ ሳሙኤል ወደይ ቀጽል። ሓሳብና እንዳኾላለፍኩና እሞ እንታይ ኢና ክንዛረብ ንሕና? ብዝኾነ። ሮዛ ገዛ እንዴ ኢላ ጸኒሐ። ደሓን እየ። ኣቶ ኣስፍሃ ሕማም ሽኮሮም ተላዒላቶም። ኣምቡላንስ ምስ መጸት፣ ደድሕሪኡ ኣና ድማ ናብ ሆስፒታል ጺዕና። እሞ ደሓን ድዩ? ደሓን እዩ። እሑድ ኮነ ሕጂሲ። ደሓን እዮም እኮ፣ ብዙሕ ኣይትሻቐሉ። ኣቦታትና ደም ስኒ ካብ ጡፍ ትብሎ ክትውሕጦ ይምረጽ ዝብል ምስላ ክምስሉ ከለዉ፣ ጉዳያት ስድራ ቤታት ኣብ ዘጋጥመሉ ግዜ ጽቡቕ እንተኾይኑ ካባና ናባና እዩ። ሕማቕ እንተኾይኑ ኸኣ ደም ስኒ ጡፍ ተኢልካዮ ሰብ እዩ ዝርእዮ። እንተውሒጥካዮ ግን በቃ ናይ ስድራ ቤት ጉዳይካ ከምኡ ማለት እዩ። ሕጂ ኣነ ኣበይ ከይድኩም፣ እንታይ ጌርኩም፣ እንታይ ተባሂልኩም ኣየገድሰንን እዩ። ስም ሰብ እንዳጸዋዕካ ከምዚ በዲሎምና፣ ከምዚ ጌሮምና ኢልካ ምጽላም ግን ኣይጽቡቕን እዩ። ደሓን ሃብካ ሳሙኤል። ጸሃይቱ፣ ሕጂ ሓሳብኪ ግለጺ። ሓንቲ ጭብጢ ዘይብሉ ዘረባ እሞ እንታይ እየ ክምልሰሉ? ኣይዛረብን እየ። ደሓን። ደሓንካ ትስሕቕ። እዚ እኮ ዘስሕቕ ኣይኮነን። ደሓን፣ ደሓን ንግደፎ። ኣብ ዝሓለፈ ንሮዛ ቦርሳ ናብ መተራሳ መን እዩ ክታብ ገይሩላ? እ? እንታይ ኮንኩም ትስንብዱ? ኣይሰንበድናን። እንታይ ኮይንና ንስንብድ? እታ ቦርሳ ትብላ ዘለኻ፣ እታ ቦርሳ ናይ ኣዲኣ ዝነበረት እያ። ሓቃ ኣላ ጸሃይቱ። እታ ቦርሳ ናይ ኣዲኣ እያ። ሓወቦይ ንመዘከርታ ኢሉ እዩ ሂብዋ ንሮዛ። ሕራይ ጽቡቕ። እታ ቦርሳስ ንመዘከርታ ተዋሂባ። እቲ ክታብ ከ መን ኣእትይዎ? እንታይ? ኣነ እዚኣ ዝፈልጣ የብለይን። ኣነ እውን ሓንቲ ዝፈልጦ ነገር የብለይን። ሕራይ፣ ደሓን። ንሓበን ከ መን እዩ ኣብ ቅልጽሙ ክታብ እሰር ኢልዎ? መጀመርያ ሓበን ኣሲሩለ ድዩ? ካልኣይ ድማ ሓበን ባዕሉ እዩ ክምልሰልካ ዝኽእል። እሱ ግን እሰሮ ተባሂለ ኣሲረ እዩ ዝብል። ሓበን ከምኡ ኢሉካ? ሓበን እሞ ከምኡ ይብለካን እዩ። ደሓን ሰለሙን፣ እቲ ጉዳይ ብሩህ እዩ ዘሎ። ክሳብ ሕጂ ነዛ ቆልዓ ብሓይሊ እምበር ብሓልዮትን ብፍቕርን ኣይኮንኩን ክተመርዕዋ ትጽዕሩ ዘለኹም። ክሳብ መመርዓዊ ንስድራ ሃኒባል ዝተሰለለ ገንዘብ ንኸይወሃብ ብዙሕ እዩ ተጻዒሩ። ሳሙኤል፣ ብዛዕባ እዚ ጉዳይ ትብሎ ዘለኻ ወላ ሓንቲ ንፈልጦ የብልናን። ኣቦታትና እንታይ ይብሉ መሲልካ ሰሎሞን? ፈሊጡ ዝደቀሰሲ ዋላ ተነቕነቕካዮ ከማን ኣይትስእን እዩ ዝበሃል ኣሎ። ደሓን፣ ሕጂ እታ ከምኡ ትገብር ዘላ ሰብ መን እያ፣ ካብ መን ተላኢኻ? ንግዜኡ ኣይፈለጥኩን። ኣብ ስድራ ቤት ግን ሕማቕ ጽልዋ ከምጽእ ከም ዝኽእል ዘይምዝንጋዕ። ሓቅኻ ኣለኻ። እታ ከምኡ ትገብር ዘላ ትፈልጣ ተኾንካ ምዝራባ እዩ። ደሓን ንሱ ሕጂ ንግዜኡ ይጽንሓልና። ካልእ ዘረባ እውን ኣሎ። ሳሙኤል እንተዝፈቱ፣ ራሄል ተትፈቱ ዝብል ዘረባ እውን ኣሎ። ኣነ ክነግረኩም ብሓጺሩ፣ ብቕንዕና ነዛ ቆልዓ ከዘራርባ ክፍትን እየ። ጽቡቕ። ደይ ንሕና ሰብ ከምኡ ኢና ንደሊ። ያሲ ወደይ፣ ቡን ከይንገብር ስልካ ተሰኪፍካ። ኖ፣ ደሓን ሓትነይ፣ ተሰኪፈ ኣይኮንኩን። ሕጂ ንስራሕ ገጸይ እናኸድኩ እንድየ፣ ካልእ መዓልቲ መጺና ክነዕልል ኢና። ሕራይ። ኣነስ እታ ብቐዳማይ ዝተዘራረብናላ ናይ ገንዘብ ጉዳይ ስለ ዘየቕሰነትኒ እየ ኣላጊሰልኪ ሓትነይ። ሓቅኻ ያሲ ወደይ። በዚ ጉዳይ ሓሚምካ ከም ዘለኻ ይርድኣኒ እዩ። ዘይሕምም ከኣ ኣይኮነን። ሓጻር። ንሃና ደውለላ እሞ ኣብዚኣ ብሓባር ኮይና ንረኽባ። ከምኡ ሓይሽ ሕራይ። ሓደ ኣማራጺ እዩ። ጽቡቕ። ሄሎ። ሄሎ፣ ሃና ሓፍተይ፣ ከመይ ውዒልኪ? እግዚኣብሔር ይመስገን። እያሱ፣ ከመይ ቀኒኹም? ደሓን ዶ ቀኒኹም? ኣምላኽ ይመስገን፣ ኣምላኽ ይመስገን፣ ደሓን ኢና፣ ሃና ሓፍተይ። ሕጂስ ንሓትነይ ለምለም ከራኽበኪ ኢለ፣ ብሓንሳእ ኣብ ገዛ ስለ ዘለና። ብሓቂ ጽቡቕ ጌርካ። እስከ በል ኣቕርበለይ። ሕራይ፣ ሕራይ፣ ንተኸቢ። ሄሎ በልያ። ኣሎ። ሄሎ፣ ሓትነይ ለምለም፣ ደሓን ዶ ኣለኹም? ደሓን ኢና፣ እግዚኣብሔር ይመስገን። ከመይ ኢልኪ ኣለኺ፣ ሃና ጓለይ? ደሓን ኢና ሓትነይ። እሞ ሃና ጓለይ፣ ንኹሎም ቤተሰብ ደዊልኪ ጸገመይ ብምንጋርኪ ኣዝየ ዘመስግነኪ። ኣነ ዘረባ ጸሊኤ እምበር ኤልሳ ሓፍትኺ ጠዓየት። ብርግጽ፣ ንዓይ እውን ብኽልተ ተገራጫዊ ነገር እዩ ኮይኑኒ ዘሎ። እወ፣ ሕጂ እቲ ሓቂ ክዛረበኪ እየ። ምኽንያቱ፣ እታ ምሳይ ኮይና ደዊላ ዘራኸበትኪ ንብዙሕ ሰብ ኣጋግያ እያ። ንዓይ ዝበለትኒ ገንዘብ ተቐቢለዮ ኣለኹ። መዓልቲ መርዓ ስለ ዘይተወሰነ ግን ምሳይ ይጽንሓልኪ። ንወርቅን ንኽዳውንትን ይኹን። ንሃና ኸኣ ተቐቢለየልኪ መስግንያ ምስ በለትኒ፣ ከምዛ ዝበለትኒ ገይረ ተቐቢለየ ኢለኪ። ስለዚ ገንዘብ ኣብ ኢድካ ኣይተቐበልክዮ ኢኺ ተቐቢለዮ ኢልክኒ ነይርኪ? እወ፣ ነዚ ዓይነይ እውን ኣይረኣኽዎን ሃና ጓለይ። ኣነ ኩሉ ሳዕ እስኺ ከም መሓዛይ፣ ሓትነይ ወለላ ከኣ ከም ሓትነይ፣ ዝኾነ ንዓኽን ዝጎድእ ክሰምዕ ከለኹ ኣዝየ እየ ዝሳቐ። ሓቅኺ ኤልሳ ሓፍተይ፣ ሕጂ ኸ እንታይ እዩ ተረኺቡ? ክልተ ነገር እየ ክነግረኪ ደልየ። እዚ ሓደ ግዜ ኣብ ገዛኹም መጺኡ ዝተደፍነ ሕውስውስ እንጨት። ሓትነይ ወለላ ንመስዋእቲ ኢላ ዝሃበቶ ዓተር ወርቂ እታ ሰራም ጓል ሓትነይ ወሲዳቶ። ኣነ ምስዚ ጎይታይ ዝኾነ ርክብ የብለይን። ክትሽገሪ ምስ ረኣኹ ከምዚ ናትኪ ሽግር ዘለዋ ፍትሕለይ ክትብሊ ምስ ሰማዕኩ እያ ክትከዲ ሓቢረኪ። እዛ ዝብለኪ ዘለኹ ኩሉ ዝብሎን ዝገብሮን ትነግረኒ እያ። ሕጂ ሓትነይ ወለላ እታ ወርቂ ብቕልጡፍ ክትመልሳ ከም ዘለዋ ሓብርያ። ሕጂ እውን ደጊመ ደጋጊመ ከረጋግጸልኪ ሳንቲም ዕዉት እውን ኣይተቐበልኩን። ደሓን ሃና ጓለይ፣ ዕድለይ እዩ። ክምሕለልኪ እንተደሊኺ ግን ነብሳ ምሓራ። ዓጽሚ ብሪ ሓፍተይ ይውጋኣኒ። ጋታ፣ እንታይ ኢኺ? ዋእ፣ ኖ፣ ኖ፣ ሓትነይ፣ ይኣምነኪ ኣነ። ሄሎ፣ ሄሎ። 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 ሄሎ፣ ሃና ሓፍተይ፣ ትሰምዕኒ ኣለኺ? እወ፣ ደሓን ሓትነይ፣ ሕጂ ቁሩብ ሓሪቓ ኣብ ካልእ ስምዒት እንድያ ዘላ። ምስ ተረጋግአት ካልእ መዓልቲ ደዊለ ባዕለይ ከራኽበኪ። ዋእ፣ ሓራይ በል። ኦኬ። ሓራይ፣ ሓራይ። ባይ፣ ሃና ሓፍተይ፣ ባይ። እቲ ሓደ ግዜ ብዙሕ ምስ ገዓረ ዴኒስ ምስ ነገርክና ኢና ዝተዓወትና። ሕጂ ድማ ንወለላ ክነግራ እየ። ብዛዕባ እዚ ኣብ ዝሓለፈ ነብሶም ክልተ ደቆም እውን ዝቐተለ ክሰምዕ ክዶ? ኣይሰማዕኩን። እንተኾይኑ ደኣ ከምኡ ገይሩ። ኣይፈለጥኩን። ሰብ ደኣ ብዙሕ እዩ ዝዛረብ። ደቆምኻ ፈዊሰናኻ ኢላ ስለ ዝነበረቶ እዩ ቀቲልወን እዩ ዝበሃል ዘሎ። እታ ከምኡ ኢላ ዝነበረቶ ከ መን እያ? ኣይተፈለጠን። ግን ክገርመኪ፣ እቲ ከምኡ ዝገበረ ናይ ኣእምሮ ጸገም ነይርዎ እዩ ዝበሃል። በጃኺ፣ እተን ደቆሙ ከኣ በዲሎም እየን። ትፈልጢ? ዓይኒ ሃብቲ ወዲ ሓወቦኡ እንድዩ። በሊ ፖሊስ ከኣ ነዛ ጉዳይ ስዕብዋ እዮም ዘለዉ። ቤተሰብ ከኣ ነንሕድሕድኩም ተሓላለኹ። ተረዲእና ኣሎ። ግን እኳ ተዘራሪብና ኣለና። ንዕናይ በይ። ቴሌፎን ትበለኒ። ሄሎ። ባባ፣ ንስኻ ዲኻ ትኸፍታ ነዚኣ? ዋ፣ ናባኻ ደኣ፣ ኣነ ደኣ ናባኻ ደኣ። ኣፍቂደልካ እየ። ኣረ ባቢና። ኣነ ደኣ መዓስ የብሎ ኮይነ ደሓን። ደሓን ጥዕም ትብላ። እዋ፣ ናይ ናትካ ናይ ሒዘ ንመጻ ኮይኑ። ደስ ክብለካ እምበር፣ ኣነ እቲ ካብ ሕጂ ንንዮ። እ? ጽቡቕ ኣለኻ ባባ። በል፣ ጥዕና ግበረልና። ኣይ፣ ኣይ ዝወደይ። ኣይተብዝሕ ግን ባባ። እንተበዚሑ ጥዕናኻ ሃስየካ እንድዩ። ዋይ፣ ሓንዘይ ደስ ክብለካ እምበር መዓስ ዘይትኸውን። ስቕ ኢልካ ክወድእ እየ፣ ሓንዘይ። ዋ፣ ነዚ? ስተን ሓንቲ ይገብራ። ወይለይ፣ ወይለይ፣ ወይለይ! ከምቲ ኮይኑ ደኣ እሞ። ደሓን፣ እዚኦም ስውዕለት እየ። ደሓን ክረስነኒ እኳ ጀሚሩ። እንታይ እዋን? ረሲኑ እቲ ነብሰይ። ኣንጎሶም ወደይ። ወይ ባባ። እንቋዕ ጥራሕ ሰላም መጻኻ። ኣነ እኒሀልካ ቀሪበያ ኣለኹ። ሕማመይ ኣብዚ ገዛ እዚ እዩ ዘሎ። ብሰንኪ እዛ ቆልዓ እዚኣ እዩ ዘሎ። ሕጂ ኸኣ ህንካ ቀሪበልካ ኣለኹ፣ ወረቓቕተይ ኣጽርየለይ፣ እንቋዕ ጥራሕ መጻኻ እምበር ሒዝካኒ ኺድ። ክዓርፍ እየ ዝደሊ ኣነ። ዋ! ባባ፣ እንታይ ኮንካ ኢኻ ትሓርቕ ዘለኻ? ዋ፣ ስማዕ መንጎሶም ወደይ፣ ኣነ ንሕማቕ ኩነታት ክጻወር ይፍትን እየ። እወ፣ ይጻወር እየ ከም ሰብኣይ። ናይዛ ቆልዓ እዚኣ ነገር ግን ክጻወሮ ፈጺመ፣ ፈጺመ፣ ፈጺመ ኣይከኣልኩን። ስማዕ እስኪ፣ ካብ ፍረ ብርከይ ዝወጸትሲ እዚኣ ጸይላ እዚኣ ክትምህረኒ ክትፍትን? ደሓን ባባ፣ ኣይትሕረቕ። ዝገበርኩ ገይረ፣ ዝሃብኩ ሂበ፣ ኣብቲ ንስኻ ትደልዮ። እቲ ደኣ እሞ ቀደም ነይሩ እምበር ሕጂ ደኣ፣ ረፊዱ እንድዩ። እቶም ዝኸዱ ኸኣ ከይዶም እንድዮም። ረፊዱ እንታይ ማለት እዩ ባባ? ያ። እቶም ሃብታማትን ሰብ ጸጋንሲ ንዓ ክረኽብዋ ኢሎም ሓቲቶም፣ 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 ቀቢጾም ከይዶም። በቃ፣ ኣነ ኸኣ ክነግረካ፣ ኣብዚኦም ዝደለኽዎም እንተዘይኮይኖም፣ ኣብዚ ትብሎ ዘላ እብሊ ቁርዲድ፣ ወዲ ቁርዲድ፣ ናብኡ ክትምርዖ ኸኣ ኣይደልን። ናብዚ እየ ትብል እንተኾይና ኸኣ፣ እዚ መርዓ እዚ ኣምላኽ እንተሎ ኣየርእየኒ። በቃ፣ ነዚኣ ክርኢ ደልን እየ፣ ሕሽካኒ ኺድ እየ ዝብለካ ዘለኹ። ባባ፣ ቀስ በል፣ ኣብ ጥቓና እኮ እያ ዘላ። እንታይ እሞ ተሃለወት እሞ? ትስማዕ፣ ካይትሰምዕ ለካ ትስማዕ። እሂ፣ ክትሰምዒ ዶ ክጸኒሕኪ? ክትስምዒ ከም ድላይክ ዋላ ክደግመልኪ። መርዓኺ ክርኢ ደልን እየ፣ ኣብቶም ኣነ ዝደልዮም እንተዘይኮይኑ። እዚኣ እያ። ኣቦ፣ ኣይትሕረቕ። ሓኪም ንጥዕናኻ ምሕራቕ ጽቡቕ ኣይኮነን ምሽ ኢልካ? ዋ፣ ብሰንኪ መን ድየ እሞ ዝሓርቕ ዘለኹ? ብሰንኪ መን እየ ዝሓርቕ ዘለኹ? ኳሕ ክትብሊ ዘይትጸንሒ ነበርኪ? ሌባ! ቁጥሚ! ሰላም፣ ሰላም። ኣንጎሶም፣ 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 እንኳዕ ሓጎሰና። ዘለ፣ ዘለ። መርሓባ፣ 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 መርሓባ። እንኳዕ ደሓን መጻኻ። እንኳዕ ደሓን መጻኻ። ዘለ። ንዓስኪ ሰላም በለኒ፣ ሰላም። ሓወቦይ፣ ሓወቦይ፣ እንኳዕ ሓጎሰና፣ እንኳዕ ዋ፣ ሓጎሰና፣ እንኳዕ ሓጎስ ሓጎሰና፣ ኩልና፣ እንኳዕ ሓጎስ ሓጎሰና። ኩልና፣ እኒሀለካ። ኮፍ በል ዘለ፣ ኮፍ በል፣ ኮፍ በል። ኣንጎሶም ደኣ። ኣንጎሶም ሓወይ። ሰለ። ከመይ መጺኻ እሞ? ጽቡቕ፣ ብጣዕሚ። ደሓን ዶ መጺኻ? ደሓን መጺኻ። መርዓትካ ከመይ ገዲፍካያ? ደሓን፣ ደሓን። ግርም፣ ግርም፣ ግርም። ጽቡቕ መጺኻ፣ ናይ ብሓቂ ጽቡቕ ዋ። መጺኻ። ይገርመካ እኮ እዩ። ኣልዕል ኣቢልካ ዝብል ሰብ ሽሙ ተጠልቡ። ኣይትፈልጠኒ ኣይትጥይቐኒሲ፣ ኣብ ቅድሚ ሕጊ ንዓይ ብጽዩፍ ነገራት ከተቕርበኒ? ኣነ እኮ ንመኽሰሲ ክጠቕመኒ ኢለ እምበር፣ ብርዛፍ ኢላ መጽዋዕታ ክትጸልያ ከላ፣ ኪድ ኣነ ብርዛፍ ኣይኮንኩን ኢለ ምሰጎግኩዋ እየ። ብሓቂ እዚ ዝበለቶ ዘይወዓልክዮ እንተ ደኣ ኾንኪ። ኣታ ሓወይ፣ ዋ፣ እስኻ ኸኣ ዘይወዓልክዮ እንተ ኾንኪ ክትብለኒ? ካብ ባህሊ ደጋሚ እባ ካብ ፍርዲ ባህሊ እኮ ከምዚ እዩ። ኣነ ግን ቁሩብ ዝጥርጥር ክቡር ፖሊስ፣ ገለ ጸላእቲ ዝለኣኹ ከይኮኑ እየ። ኣብዚ ሎሚ ግን ስራሕ ጥንቆላ ብብዝሒ ተጋኒኑ ዘሎ። ንብዙሓት ሰባት ብዛዕባኡን ብዕታ መጽሓፍ ገለ ናይ ማይ ገለ ዝመስል ነዝን ካልእን እናገበሩ ደፊንልካ ፈዊስካ እናበሉ ንብዙሓት ሰባት ኣብ ዘየድሊ እዮም ዘውድቕዎም ዘለዉ። ክሳብ ህይወት ምሕላፍ እውን ተበጺሑ ኣሎ። ዋይ፣ ከምዚ ትብሎ ዘለኻ ትፈልጦስ ብሓቅኻ ሕማቕ እዩ። ኣብ ዝሓለፈ እዋን ሓንቲ ጠንቋሊት ንሓደ ሰብ እዩ ደቂ ኣሞታትካ እየን ፈውሲ ገይረናልካ ኣብ ገዛኻ ምስ በለቶ፣ ክልተ ግዜ ከየማዛዘነ ህይወት ደቂ ኣሞታቱን ህይወቱን ኣጥፊኡ። ዋይ፣ ሰንቢደ ድኣ ኣይሰንበድኩን። ዋይ፣ ደሓር ከኣ ወላ ተሰንበድኩስ መዓስ ዘይሰንብድ ኮይኑ። ዋይ፣ ኣታ ተኾይኑ እታ ጠንቋሊት ኢላትኒ፣ ንሲ ህይወት ሰለስተ ሰባት። እዋይ፣ እንታይ በሃል ደቀይሲ፣ መዓስ እዩ ከጋጢሙ እታ ፖሊስ? ደሓን እዩ፣ ደሓን እዩ፣ እኒሀለካ ብንኣሽቱ ምስ ሰደድናዮ ምልጥልጥ ቢሉ ሰዲድና። ኣነሲ፣ ዋዒ ዘለዎ ዓዲ ጥራሕ ዝመልጥ ይመስለኒ ነይሩ። ኣንታ እቲ በረድ ከይመልጠኩም ድዩ? ናይ ስራሕ እዩ ዝኸውን። ናይ ጻዕቂ ስራሕ እዩ ዝኸውን። ንኣሽቱ ህፃውንትሲ። ከምኡ እዩ። እ? ከምኡ እዩ። ኣቦይ ናትካ ወሲዱ፣ ናትካ ወሲዱ። ደሓን ዲኻ? ደሓን ኢና፣ ጽቡቕ ኣለና። እግዚኣብሔር ይመስገን፣ ጽቡቕ ኣለና። ከመይ መጺኻ እሞ ደሓን? እወ፣ ደሓን። ንፋስ ተሰማሚዕካ ዶ? እዋ፣ በል፣ ክትሓድር። ኣቦስ? ኣንጎስ፣ ኣነስ እዚኣ ትዛረብ። ኣብኡ ዘለዎ መሰለኝ። ካብታ ጻዕዳ። ኣቤት፣ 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 ኮፍ በል። ኮፍ በል፣ ካባና ሃቦ። እ? ሓወቦይ፣ ጻዕዳ እኮ ጻዕዳ እዩ። እናተመላለስካ እዛ ጥርሙስ ወዲእካያ ባዕልኻ። ሕጂ ኸዓ ካልእ ክትገዝኣልካ እያ። ተለኣኽ፣ ተለኣኽ እንተቢልካ ኸዓ ኣሎ እንዲ ትደልዮ ኸዓ። እዋ፣ በዓል ሰሌ እኮ ጎርሓት እኮ። ኣይ፣ ሓወቦይ። ሮዛ ደኣ እንታይ ኮይና ጸርጸር እንዳለ ዝረጊጻትኒ ከይዳ? ረጊጻትካ ዶ? ገመል ይርገጻ? ኣንታ ድርቀት ናይዚኣ እኮ ዘገርም እኮ እዩ፣ ደረቀኛ እኮ እዩ። ኣንታ ወዲ፣ ብቐዳማይ ኣብ ቅድሚ እቶም ኣባቴ ነዚ ዘረባ ዝገበረታሲ ትርትር፣ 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 ትርትር። ንባዕሎም ገሪምዎም። እንታ ካብ ንኣሽቱኻ ከምዚኣ ኣሎ ድዩ? ክትዛረብ ከላ እኮ፣ ክትዛረብ ከላ ሙሉእ ኮንፊደንስ ኣሎ። ዋ! ገርመካ ኣንጎስ ሓወይ፣ ኮንፊደንስ ኣሎ። ንድሕሪት በቲ ትኣምነሉ ጉዳይ ዓብይ ኣይትብል፣ ንእሽተይ ኣይትብል፣ ድብርጽ ኣይትብል። መቐስ እንድያ። መቐስ። ካብ ንእሽቶ ኣትሒዛ እኮ። እዚ ነገር እዚ ተሓቢእኪ ማለት ድዩ? ኣይሰማዕክን? ኣይፈለጥክን? ዋይ፣ እዚ ግን የስምዓኒ። እዛ ናይ ድራማ ፈጺመ ኣይሰማዕኩን። ተወሳኺ? ከምዚ ዓይነት ኣጉል ባህሊ ኣብዚ ሕብረተሰብ እዚ ክሰርጽ የብሉን። ስለዚ ኩላትና ነዚ ነገር እዚ ነቒሕና ክንቃለሶ ኣለና። ካልእ ዝብለኪ የብለይን። ሕራይ ደሓን ጽቡቕ። ጉዳይ ደኣ ኣበይ በጺሑ? ኣነ ክቡር ፖሊስ ኢለካ እየ። ነዛ ሰብ እዚኣ ፈጺመ ኣይገድፋን እየ፣ ፈጺመ ኣይገድፋን እየ። ጭብጢ ተለዋ ከኣ ናብ ሕጊ ተቕርበለይ። ሕጊ ደኣ እኒሀና። ኣነ ተተረዳዳእክን ይሓይሽ እየ ዝብል። ምኽንያቱ ከሳሲትን ተኸሳሲትን በቲ ንስኺ ነዚ ነገር እዚ ኣነ ኣይበልኳን ምስ በልኪ። እዛ ሓሳዊት ክዕጥ እካ በለትኒ። ዓይና ኣፍጢጣ እኮ እያ ክትውሕጠኒ ደልያ። ብቐደሙ ስታ ክትብለኪ ተጸቢኺ። እንቋዕ ንሕና ፍቕሪ ናይ ቀደምና መለሰልና። ኣነ ግን ሰብ ዘጋግየኪ ከም ዝነበረ ርድኣኒ ነይሩ። እስኺ ከም ርድኣኒ። ሕጂ ዝኾነ ኮይኑ እንቋዕ ኣብ ሰላም ኣውለድና። እሞ እዚ ኩሉ ገንዘበይ በሊዓሲ ክትድቅስ? ይኹን ደሓን። ዋይ፣ በሊ፣ እስኺ ኣይትሓዝኒ፣ ይቕረ በሊ። ደሓን፣ ይቕረ ኩንኪ፣ ይቕረ ኩንኪ፣ ይቕረ ኩንኪ ዝሓፍተይ፣ ይቕረ ኩንኪ፣ ይቕረ ኩንኪ፣ ይቕረ ኩንኪ ዝሓፍተይ። ወይ፣ ኣይትሓዝለይ። ይቕረ ኩንኪ፣ ይቕረ ኩንኪ። ዋይ፣ ደቂ በለትካ ሓሳዊት ስለዚ ንስኹም ተተረዳዳእኺ ሓይሽ እየ ዝብል። ዋይ፣ ደሓን በል ክሓስበሉ እምበር፣ ደሓን ክሓስበሉ ቅድም ኢለ ክመጻካ። ጸገም የለን። ብዘይ ጸቕጢ ሕጊ ንኹሉ ድሉው እዩ። እንተተረዳዲእኽን መርሓባ። ሕጊ ንጉዳይና ይረኣዮ ተልኩም ጸገም ዘለዎ ኣይኮነን። ደሓን ክቡር ፖሊስ ሓቲተ ደሓን ክመጸኩም። ጽቡቕ። ድማ እቲ ቀንዲ መድለየይ፣ እቲ ብቐዳማይ ብዝሓለፈ ናብ ጎይታና ዝኸድክዮ፣ እቲ መስዋእቲ ኢልኪ ዝሃብክዮ ወርቂ እንድዩ ነይሩ ሓቀይ? እወ፣ እሞ ሂበዮ እየ። ሳራ ጓለይ ምሳይ ከይዳ ስለ ዝነበረት፣ ኣውጽኣያ ምስ በለቶም፣ እሶም ከኣ ከይዱ ውጽእ ምስ በሉና፣ ኣብኣ ገዲፈሎም መጺአ። እቲ ወርቂ ናትኩም ምዃኑ ትፈልጥ ነይራ ድያ ሳራ? ኣዳዕዲዓ እምበር። ምስ ኣቦኣ ብሓባር ኮይኖም እንድዮም ገዚኦምለይ። እሞ ኣየ ብድሕሪኻ ከይዳ እንድያ ደኣ ነቲ ወርቂ ኣምጽኣዮ፣ እዚ ናይ ኣደይ ኢላ መንጢላ። ሕጂ ድማ ጎይታና እንታይ ይብሎ መሲሉኪ? ትምጻእ ደልየያ ኣለኹ፣ ግድን ክትመጽኣኒ ኣለዋ፣ ክረኽባ ደልየ ኣለኹ ኢሎም ከለዉ። ኣነስ ዘይረኽቦ እባ የብለይን እየ። እዋይ እዛ ርግምቲ ቆልዓ። እስከ በሊ ክሓታ እየ ደሓን። ከምኣ ድማ ግበሪ ወላዲ ሓፍተይ፣ እንታይ ደኣ ክትገብሪ? ከይድኪ ሕተትያ ቅድም። እዋይ ትዕድልቲ። ግን እዛ ወርቂ ዝገበርና ጌርና ኣብዛ ኢዶም ክንህቦም ኣለና ወለላ መዓረይ። በጃኺ ኢለኪ። ንህይወት ናብ ሓደጋ ዘእቱ እኳ እዩ ወለላ መዓረይ። ሓደጋ ዘእቱ እዋይ። በጃኺ ኢለኪ ገለ ግበሪ በላ እዛ ቆልዓ። ኣነስ መከራ ዘይብሉ ኣነስ እየ ዝገብሮ። እዛ ርግምቲ ቆልዓ እዚኣሲ። ጸሃይቱ ሓፍተይ፣ ናይ ግድን ካብዛ ቆልዓ እዚ ክንመልሰሎም ኣለና። ወርቆምስ ኣብ ኢዶም ከነትሕዞም ኣለና። ዋእ፣ እዋይ ኣነ። እዋይ፣ ኣታ ኣነስ፣ ኣታ ኣነስ፣ ኣታ ኣነስ ዝገብሮ ናበይ እየ ዝኸዶ? እዋይ ኣነ። ኣብቲ ቦንጎን እንኮን ዓጠው ኣቢሎም፣ ኣታ ኣነስ እየ ዝገብሮ። ኣቲ ደሓን ትወለላ መዓረይ። ኣቲ ደሓን ትርእ በሊ እሞ። እዚ ኸኣ ኣይተካባብድዮ ደሓን። ጸገም የብሉን ደሓን። ዋእ። ስተይ እሞ ሻሂ፣ ኣውርድዮ እስከ እቲ ሻሂ። ሻሂ እስከ ስተይ ኣውርድዮ። ትወለላ ሓፍተይ ደሓነይ። ከምዛ ዝበልኩኺ ጥራይ ግበሪ ወለላ መዓረይ። በጃኺ ኢለኪ። ሓደራኺ። ዋእ። ስተይ እስከ ሻሂ፣ ስተይ ኣውርድዮ እስከ ሻሂ። ስተይ እስከ ወለላ መዓረይ። ኣኽለኒ። ኣይ፣ ስተይ ትወለላ ሓፍተይ። ኣኽለኒ። ኣይ፣ ትወለላ መዓረይ። እቲ ደሓነይ። ተካባብድያ እንዶ። መዋእልካ ዶ ጓለይ፣ መዋእልካ። ጉዳይ ሓበን ከ እንታይ ይኸውን ኣሎ? ናተይስ በዓል ፈልጥ። ዋይ፣ ናቱ ገዲፍኪ ተዛረቢ ወለላ መዓረይ። እ? እዚ ኩሉ ኣቦይ ገንዘብ ሰዲዱ፣ ንወርቃ ይገድፍ፣ ንክዳና ይገድፍ፣ እ? ንምንታይ እሞ ዋላ መሐደሲ ነቲ ገዛ ይገድፍ፣ ንንብረታ ይገድፍ፣ ቆልዓ ኣፍሺላትና። እ? መዓንጣና ከብድና ቀሪጻቶ ቆልዓ። በጃኺ ኢለኪ። ሕጂ እታ ፍታሕ ኣብ ኢድ ሰመረ እያ ዘላ። እታ ፍታሕ ካብኡ ጥራይ ኢና ክንረኽባ ንኽእል። እዋይ፣ ኣቲ ናይ ሰመረስ ቀስ ኢልና ንሪኦ። እቶም እንዳ ሓምድ ክኸውን የለዉ። ባዕሎም ፈልጡ። የበል እዮም ኣይትዕልለይ እዞም ሰባት እዚኦም። እንዳ ኩሉ ሓደ። እ? ሰለሙን ነዚ ጉዳይ ባዕሉ እዩ ሒዝዎ ዘሎ። ምስታ ጓል ሓፍትኺ ኤልሳ ኮይኖም። እግዚኣብሔር ሃቦም። ትዛሂድ ሓፍተይ? እሞ ኤልሳ ተሒዛታ ኣትዓርያ ጉዳይ ዘይትብሊ? እ? ጽቡቕ እምበር። እዛ ጓል ሓፍተይ እኮ ንሰብኣይ ኣብዚ ጽናሕ እያ ትብሎ። ኣንቲ ዋዕሮ እኳ የሳልጣ። ዋዕሮ! ወይ እዛ ጓለይ ካብኣ ጭራም ስኢና። ወይ ኣነ። ከም ናትካ ዕድል እኮ ኣይተራእየን መሓዛይ። ኣቲ ሄላ ሓፍተይ፣ እቲ ትፈልጥዮ ነዚ የቕስነኒ። ሕጂ ኸኣ እሞ ናብ ምፍቃር ይሓልፍ ኣሎ። ኦይ፣ ንስኹም ጥዕና ይብልክን። ኣነ ደኣ እንታይ ገይረ? ስለምንታይ ትቕበልዮ? ንሱስ ሓቅኺ፣ ግን እንታይ ክገብር? ድቃስ ከሊእኒ። ሕጂ ጥራይ ትቀበልዮ። ኣበይ ከ ዘሎ? ጀርመን ኣሎ። ክመጽእ እየ ገለ ከማን እብላ ኣሎ። መሓዛይ፣ ተጠንቀቂ። ኣንጎሶም ኣዝዩ ጥዑይ ሰብ እዩ። ንእሽተይ ጌጋ እውን ዝጸውር ኣይኮነን። ምስ ከደ ክደውልኩም ኔርካ? እወ፣ ጽቡቕ ኣትየ፣ ናይ ኣቦይ ወረቓቕቲ የዕሪ ኣለኹ ከማን ኢለኒ። ጽቡቕ፣ ጥራይ ሕጂ ተጠንቀቂ። ሕራይ ሄሉ ሓፍተይ። ስምዕኒ ወለላ መዓረይ። እዛ ኤልሳ ጓል ሓፍትኺ ምስ ሰለሙን ይጫነዉ ኣለዉ ሰሚዐ። መሓዛይ ሓቅኺ ዲኺ? እወ፣ ሰሚዐ። እወ። እወ። እሞ እዛ ትብልያ ዘለኺ እንድሕር ሓቂ ኮይና ደኣ ጓል ሓፍተይ ደኣ ንዓኣ ዝመስል ሰብኣይ ረኺባ ዘይትብልኒ? ከመይ ደኣ? እዋይ። ጓል ሓፍተይ እኳ ገለ ኣለዋ፣ እቲ ገለ ኣለዋ እኮ እዚኣ። እዋይ። እዋይ ኣነ። ዘይትረኽቦ የብላ፣ ዘይትፈልጦ የብላ። ሰሚዐ ዲኺ? ኣውቶቡስ ናይ 40 ተሳፊሩ ዘሎ። ወይለከ ፈሊጠ ኣለኹ። ወይለከ ፈሊጠ። ኣነ ዝገርመኒ ዘሎሲ፣ እዚ ኩሉ ገንዘብሲ ካበይ እያ ተምጽኦ ዘላ? ወይለከ። ትነግድ እንድያ ደላ ግዲ። ከመይ ድያ? እዋ። ወይለ። ዋዕሮ እኳ እዚኣ፣ ዋዕሮ፣ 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 ዋዕሮ። ኣወይ። ግና መሓዛይ መዓረይ። ሓንቲ ሕቶስ ኣላትኒ። እንታይ እዩ ዝኸ? እዛ ጓል ሓፍተይሲ ምስዞም ጎይታና እንታይ ይረክባ? ዋእ፣ ርክብ ትበሃል የብላ። ግን ሓንቲ መሓዛ ኣላ ቤተሰቦም ነቶም ጎይታና። እዚ ኩሉ ሓበሬታ ንሳ እያ ተምጻለይ። ቤተሰብ ስለ ዝኾና፣ ኣብ ሓደጋ ከይንኣቱላ ኩሉ ወረ ተምጻለይ። ሓወይ ኣብ ሓደጋ ከይኣቱ ዝብል እኮ ለባም ሰብ እዩ። ለባም ኮይና ከምዛ ጓል ሓፍተይ። እወ፣ እወ። እወ ጓለይ፣ እወ፣ እስታይ እስከ ዝሒሉ። ሃኒባል ወደይ፣ ብጣዕሚ የኩስካኒ ኢኻ። ኣነ ደኣ ዘይተረድኣኒ እምበር፣ ነዛ ምርቕትን ቅብእትን ቆልዓ ንኸይትምርዖ ዘይተሰለፈ የለን። ዋላ እቶም ናህና ንብሎም እውን ሓቢሮም እዮም። ሕጂ ኸኣ ነዛ ምርቕቲ ቆልዓ እቲ ወርቂ ቀስ ኢልና ንገብረላ። ሰብ ዝበለ ይበል። ከምታ ክልቴኹም ተሰማማዕኩምላ ሓንቲ ጤል ሓሪድና ድሕሪ ቃል ኪዳን ገዛና ክንእትዎ ኢና። ለምለም፣ ሰብ ኣኪብካ ውራይ ጌርካ እውን እኮ እንትርፎ ክሳራን ዕዳን ካልእ ዝመጽእ ወላ ሓንቲ የለን። እዚ ኸኣ ምስ ሮዛ ተዘራሪብናሉ፣ ንሳ እውን ተቐቢላቶ እያ። ደሓር ከኣ ለምለመይ ክነግረኪ፣ ሓዋን ኣቦኣን ዘይብሉ፣ ረብሻ ዘይብሉ መርዓ ኢና ክነሕልፍ። ኣቦኣ ናበይ ክኸይድ? ኣቦኣ ንወጻኢ ክኸይድ እዩ። እሞ ቃል ኪዳን ኣይእስራን እዩ። ዋይ። ቃል ኪዳን እሞ ክእስራን ክትእስር እዩ። ለምለመይ፣ ሮዛ እኮ ንመጻኢ ህይወትና መስዋእቲ ብዙሕ እያ ከፊላ። ኣጆኻ ሃኒባል ወደይ። ልክዕ ከምዛ ውላደይ ገይረ ክሓቑፋ እየ። በቃ ጽቡቕ። ብዛዕባ ቃል ኪዳንና ዝምልከት ከኣ ናብ መልኣከ ረኺበ ክዛረቦ እየ። ምስኡ ኮይና ንውድኦ። ጽቡቕ። ካልእ ምስዛ ጽልልቲ ኤልሳ ዝኾነ ቃል ምዝራብ ኣየድልየካን። ኣነ ይዛረባ እየ፣ ግን ክነግረኪ ብዛዕባ እቲ ካብ ማይ ንግሆ ዝጸሪ ሓቂ ንፈልጦ ንሕና እንዳፈለጥና ከለና ዓይንና ከተንቁረና ተፈቲና ግን ኣይጻወራን እያ። ኣይፈለጥካያን። ሰራም ቆልዓ። ምስዞም ገለመለ ዝብሉ ጥቡቕ ምርክብ ኣለዋ እዩ ዝበሃል። መን እዮም ንሶም? እንታይ እዮም ዝብሉ? ኣለዉ ካብሎም ዝፍውሱ፣ ዝስርሑ ርጉማት ፍጥረት። እሞ ምስኦም ኮይና ገለ ከይትገብረኪ ፈሪሕኺ ገንዘብ ዘይተቐበልኪ ከላ ተቐቢለልኪ ተዛሪብኪ። ከምኡ ይኮነን ሃኒባል ወደይ። ነገር ምስ ኣጸይለ እየ። ሕጂ እውን ኣነ ፈሪሐ። ተቐቢለ የብል እምበር እንታይ ደኣ። ነዚ ክቐርባ ከም ዝዕድል ድማ ናበይ ደኣ ኣልካ ኸ? ኣቲ ስምዒ እንዶ እስኺ፣ ምሳይ እንታይ ዓይነት ጽልኢ ዘለኪ? ምስ ኣደይ ወላዲተይ ድኣ ናይ ምንታይ ጽልኢ ክህልወኒ? ሕጂ ኸ እታ ኤልሳ ድያ መኺራትኪ መጺኺ? ዋ፣ እቲ ኣነ እኮ ዝገርመኒ ዘሎሲ፣ ንምንታይ ኢኹም ኩሉ ኣበሳኹም ንኤልሳ ክተሰክምዋ ትደልዩ? ካብ ኤልሳ ደኣ እሞ እንታይ ጽቡቕ ነገር ይርከብ ድዩ? ሕጂ እንታይ ኢኺ ደሊኺ? እንታይ ክትብልኒ ደሊኺ? ወርቀይ፣ ወርቀይ ምሳኹም ሃብኒ እብለኪ ኣለኹ። ዋ፣ ወርቅኺ ደኣ ኣብ ምንታይ ይቕመጥ ኣበይ ይፈልጦ ድየ ኣነ? ናይ ብልብኺ ዲኺ ወርቀይ ትብልኒ ዘለኺ? እምባ ደኣ ኣላገጽ ኣለኹ። ዋ። ስምዒ፣ እዚ ጉዳይ ህይወት ስለ ዝኾነ ወርቀይ ጥራሕ ሃብኒ። ካልእ ኣይደልን እየ፣ እተን ወርቀይ ግን ኣብ ኢደይ ኣረክብኒ። ዋ። ወለላ፣ ኣበይ ረኺበዮ እሞ ወርቅኺ ክህበኪ? እርደእኪ ዶ ኣሎ? ሰራቒት እኮ ኢኺ ትብልኒ ኣንቲ ዘለኺ። ባዕልኺ ትፈልጢ። ኣንቲ፣ ኣንቲ፣ ድላይኪ፣ ድላይኪ በልዮ፣ ኣንቲ፣ ድላይኪ በልዮ። ዋ። ስምዒ፣ ሕጂ ወርቀይ ተምጽእለይ። ካብ ምንታይ ከምጸልኪ? ትኸድዮም ዲኺ ዘለኺ ኮንኪ ነቲኦም? ኣንቲ ምሳይ እኮ ኢኺ ትዳፈሪ ዘለኺ። ሕጂ ኩሉ ኣሎ። ሳራ ጓለይ። ሳራ ጓለይ፣ ኣነ ህይወተይ ኣብ ጠንጠን እያ ዘላ። ኣብ ሕማቕ እየ ዘለኹ። በጃኺ፣ በጃኺ ሳራ ጓለይ። በጃኺ ሳራ ጓለይ፣ በጃኺ፣ በጃኺ። ካብ ምንታይ ኣምጺኤ እሞ ክህበኪ? ወርቅኺ ምሳይ የለን። ደሓር ከኣ ነቲ ብህይወት ዶ ብገለ ኢሉ ዘፈራርሓኪ ዘሎ፣ ብህይወት ዘሕትተካ ጉዳይ ሒዛትልካ ኣላ ሳራ በልዮ። ከምኡ ከም ትገብሪ ደኣ መዓስ ጠፊኡኒ? ከምኡ ከም ትገብሪ ደኣ መዓስ ጠፊኡኒ? መዓስ ጠፊኡኒ? ኣንቲ ማማ የለን ወርቂ ምሳይ። ስምዒ ሳራ ጓለይ፣ ኩሉ እቲ ትሓስብዮን ትገብርዮን ሓደራኺ። ሓደራኺ ኣነ ብህይወት ከለኹ ከይትሕዝዮ። እንዳ ፖሊስ እንዳ ገለ መለ ከይትወስድዮ። በጃኺ፣ ካልእ ኣይብለክን እየ። ካልእ ኣይብለክን እየ። ኣነ ብህይወት ከለኹ ግን ከምኣ ከይትገብሪ። ህይወተይ ከይተጥፍእኒ። ወይ ኣነ። ዋ። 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 በስመ ኣብ። ናይ ብሓቂሲ ኣዴኺ ገዛ ክትካረ ትሓስብ ኣላ? ወዲኣቶ እንድያ፣ ክዳና እኮ ጠርኒፋ። እሞ ንስኺ ደሓን ኣይትዛረብያ። ትፈትኑ። ኣታ ኣባ ሓሚምካ ኢኻ መስለኒ። ኣነስ ኣይሓመምኩን፣ ጥዑይ እየ ዘለኹ፣ ግን ተረድእኒ እሞ። ኣታ ኣባ እንታይ እየ ክርድኣካ? ገዛ ክትካረ ግደፍያ ትፈትኖ እኮ ኢኻ ትብለኒ ዘለኻ። ኣብያትኒ ዶ ክትብሊ ይጸናሕክን? ኣታ ኣባ በጃኻ ሕተታ ባዕልኻ። ኣነ እሞ ይዛረባን እየ። እዋ፣ ቅድሚ ሕጂ ንረዳእያ ንረዳእያ እንዳበልና ኣሻዲናያ። ሕጂ ግን ክብሪ ኣብ ገዛኻን ክብሪ ካብ ገዛኻ ወጺኻን ትፈቱ። እወ። ብዝኾነ ሳራ ጓለይ፣ ጽባሕ ሓንቲ ስድራ ኣብ ገዛና ምሳሕ ዓዲመያ ኣለኹ። ኣብ ገዛና? እዋ፣ ኣብ ገዛና እምበር ኣብ ደገ ተዝኸውን ደኣ እሞ ምነገርኩኺ ድየ? እሞ ሕጂ ኣነ እንታይ ክገብር? ኣቲ ሳራ ጓለይ እንታይ ክገብር ትብሊ ኣላ? ኩሉ ዘድልየኪ ነገራት ኣስቤዛ ገዚኤልኪ እየ፣ ንስኺ ኸኣ ጽቡቕ ጌርኪ ተዳልውልና። እሞ ንወለላይ ዘይትብላ ኣታ ኣባ፣ ኣነ ደኣ ክላስ ኣለኒ ቢዚ እንድየ። ኦ፣ ኣቲ ሳራ ጓለይ፣ ወለላ ትምልሰለይ እንዳፈለጥክሲ ከምኡ ትብሊ? ደሓን፣ ንወለላይ እሞ ሕተታ፣ ንሳ ተዕብያትካ ግን ባዕለይ ጥዕምቲ ገይረ ክሰርሓልኩም እየ። ሕራይ፣ ዋላ ሓንቲ ጸገም የለን፣ ይሓታ። ከምኡ ክንደየናይ እኳ ከይትገብር ግን ደሓን። ደሓን ፍትሒ። ሕጂ ንእግሪ መገድና እንዳኸድና እቲ ስቤዛታት ይገዝኣልኪ፣ ሒዝክዮ ንገዛ ትኸዲ። ሕራይ። ሕራይ። ከምኡ ይሓይሽ። እዎ፣ በዚ ጌርና ንኸይድ። ሕሳብ። ሎሚ ኣባተይ ቃል ኪዳን ክንኣስር ከም ንኽእል ብንጹር ክሕብሮም ጸዊዖሞም ኣለዉ። ስለዚ ትምህርቲ ቃል ኪዳን ወዲእና ስለ ዘለና፣ ሓንቲ ትተርፈና፣ ጽባሕ ናብ ኣባተይ ኬድና ቃል ኪዳን ንኣስረሉ መዓልትን ዕለትን ንውስን። እንታይ ዘሰክፍ ኣለካ? በጃኻ ኸኣ፣ ሕጂ ግዜ ንውሰድ። በጃኻ። ምሻለኪ ንጥልፊ ዝገልጽ ሰብ ብዘይ ወርቂ ገለ ቁሩብ የሰክፈካ እዩ። ደሓር ከኣ እቲ ኤልሳ ደኣ ዝዝንቶ ደሓር ዝጠለበትና ወርቂ እኮ ክትከፍሎ ኢና ግድን። ስልማትና ጽሩይ ፍቕርና እዩ። ናይ ሰብ ባዕሉ ይፈልጥ። ሰብ ዝበለ ይበል። ወርቂ ወዲ ወርቂ ወይ ናይ ሓንቲ መዓልቲ ወዛሕዛሕ ንዓመታት ድቃስ ዝኸልእ ዕዳ ስለምንታይ? ኣነ ኸ ንኽንደይ ግዜ እየ ገዛ ወሓዘ? ንዓይ ከኣ ብሕሰበለይ። በቃ ሕራይ ሮዛ፣ ኩሉ ይኹን። ኣትበቂ ዓብሪ በዓል ዘለኻ ጽቡቕ። በቃ። ጽቡቕ። ናተይ ከኣ ኣደይ ኣበረ፣ ሳሚ፣ ሜሪ ጥራሕ ይኣኽል። ሮዚ፣ እዞም ኣብዚ ዓዲ ዘለዉ ዝመድኩም? እዋ። ዘየሎ፣ ካበይ ክመጹ ደሊኻ? ኣይንፈልጠክን ኣይጓልናን ኢሎም ዝብኢ ንኽበልዓን ለይቲ ምድሪ ካብ ገዛ ኣውጺኦም ንዝብኢ ንዝሃቡን ሰባትሲ ሰበዮም ትብሉ? እሞ ኣባኹም ስለ ዘይተፈጸመ ዲኹም ኩላትኩም ከምኡ ትብሉኒ? ወላስ ነቲ ኣእምሮይ እዩ ዘይሓስብ ኮይኑ? ከምኡ ኣይኮነን ሮዚ፣ ግን ሓቅኺ እኮ ኢኺ። እዚ ነገር ውዑይ ስለ ዝኾነ ኣብ ርእስኺ ገፊሕ ቦታ፣ ሰፊሕ ቦታ ሒዙ ኣሎ። ሓቂ ከጨንቐኪ ይኽእል እዩ። ዋላ ኣነ ዝተዛረብኩ፣ ካልኦት ዝተዛረቡ ከይርድኣክን ከይትቕበልን ግድን እዩ። ግን እዚ ነገር እዚ ምስ ከደ ኻስ ንስኹም ክትርስዑ እየ። ክትርስዕዮ? ዋእዚ ይርሳዕ ድዩ? ዓይንኻ እናረኣኻ ንዝብኢ ንዝሃቡኻ ሰባት በለሎም ክርስዖ ትብል? እውይ ኣነስ መን እዩ ክርድኣለይ ሽግረይ? ዓሕ። ጽናሕ ሜሪ። ሎሚ ንኽልቴኹም ስድራ ብሓባር ክረኽበኩም መድለየይ ምኽንያት፣ እዞም ክልተ መንእሰያት ትምህርቲ ቃል ኪዳን ተማሂሮም ወዲኦም ኣለዉ። ኣነ ጸዊዐ ኣዘራሪበኩም፣ ንኹሉ ኸኣ ሰሚዐኩም። ከም ወለዲ ንቆሞስ ክትሕብሩ ዝግብኣኩም ከሎ እኳ እንተዘይሓበርኩም፣ ሕጂ ውዱእ ነገር ክነግረኩም እየ። ምኽንያቱ ሕጊ ንኹሉ ብማዕረ ስለ ዝዳኒ፣ ካብቲ ኣቐዲመ ዝበልኩኹም ዝፍለ ነገር የብሉን። እሄ ኣቶ ተስፋ፣ ደሓን ዲኻ? ደሓን እየ። ደሓን እየ ኣባ። ግና ኣነ፣ ክብረት ይሃበለይ፣ ቅድሚ እዚ ውሳነ ምሃብኩም ኣባ፣ ሓንቲ ሓሳብ ነራትኒ። ሕራይ። ስቕ ኢልና እንዶ ስታይል ይበል። ኣባ፣ ንቕድም ንስኹም ወድኡ፣ ደሓር ሓሳብና ንገልጽ። መጀመርያ ፍቓድ ከይሓተትካ ምዝራብ ጽቡቕ ኣይኮነን። እሱ እዩ ኸኣ እቲ ጌጋ ዝደጋግሞ ዘሎ። ዓንተብኡ ምስ ቆልዓ ሰበይቲ ዶ? ዋ፣ ጉድ! ከይትቕድመካ ሓባል በል ዝተባህለ፣ መን እዩ ጌጋ ዝደራርብ ዘሎ? ዋ፣ እዚ እኮ እንደ ሃይማኖት እዩ፣ ተጠንቀቕ ኣባ። ሓንሳእ እሞ ወደከያ። ኩልና እሞ ንረጋጋእ። ኣረ ኣባቴ። ሕራይ ወይዘሮ ድንግል፣ ኮፍ በላ። ኣቶ ተስፋ ተዛረብ። ሕራይ እንታይ መስለኩም? የቐንየለይ ኣባ። መጀመርያ እቲ ኣብዚ ብሓባር ምንጋር ኣነ ኣይተቐበልክዎን። እወ፣ ነንበይንና ዘይትነግሩና ዝብል ሓሳብ ኣለኒ። ሓቂ። እዚ ጨቆጫቕ ስኢልካሲ እንድዒ። ደሓን እሞ፣ ኣነ እዞም ቆልዑ ናይዚ ክልተ ስድራ ስለ ዝኾኑ፣ ብሓባር ምንጋርኩም ጸገም ኣየምጽእን ኢለ ከምኡ ኢለ። በበይንና ጌርኩም ንገሩና ትብሉ እንተኾንኩም ግን፣ እንታይ ጸገም ኣለዎ? ንነግረኩም ሕራይ። ደሓን ኣባ፣ ንሕና ክንወጽእ ብኦም ጀምሩ። ኣባቴ፣ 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 ኣነስ መሬት ጽልም ስለ ዘሎ፣ መጓዓዝያ ስለ ዘይረኽባ፣ ንሕና መኪና ኣለና። እንታይ መጺእና መጓዓዝያ ንስእን፣ ደሓን ንሶም ንስእን። ሓይሽ ደሓን፣ ንሕና ድላይና ንሸራሸር ብገንዘብና ደሓን። ኣባ፣ በን ጀምሩ ደሓን፣ ክብረት ይሃበልና። እወ፣ ደሓን እየ። በን ጀምሩ። ሓወቦይ። ዋ። ወይ ጉድ። ንሕና ደኣ እንታይ ምስ ገንዘብና ዘለናስ ንሕና ኢና ንቕድም። ደሓን፣ ደሓን። ንሕና ኸኣ እሞ ሰሚዕካ ንብል። እቲ እሱር ነገር እቲ ወድኽን ሒዝዎ ዘሎ። ሕጂ እንታይ ዘፍርህ ኣለካ? እሞ እንታይ ደኣ ርግእ ዘይንብል ደኣ እሞ። ወይ ጉድ! ናይ በሊ። ሕራይ ብልባይ። ወይ ጉድ! ንሰማዒ ዘደንጽ። እንታይ ይበሃል ጓለይ እዚ? ለምለም ሓፍተይ፣ ኣኸኣሎኻ፣ ካልእ እንታይ ክንብል? ኣኸኣሎኻ እምበር እዚኦም ሰብ ኣይኮኑን። እወ። ሰሚዕካዮ ዶ? ፋሕ እኮ ኢላትና። ፋሕ ደኣ ኢላተን። ኣኸኣሎ ሃብ እኮ ክትብል ጸኒሓ። ኢላ እወ ኣኸኣሎ። ስምዒ፣ ንዓስኪ ንዓኸ። እስኺ፣ እስኺ። እስኺ በልኩኹም፣ እስኺ ንዓኸ። ንመን ኢኺ እቲ ኣኸኣሎ ይሃብ፣ ስታይ ይሃብ እንዳበልክ እንዳተዛረብክ እንዳጎጠኽና ዝሓለፍኪ? ነንነብስና ንሕሰበላ ኣኸኣሎ ይሃበና እብል ኣለኹ። ንዓኺ ኣኸኣሎ ይሃበኪ ከኣ ይብላ። ንሕናስ ኣስፍሃ ኣኸኣሎ ዘለዎ ሰብኣይ እዩ። ደሓን፣ ደሓን። ኣኽእሎናስ ባዕልና ኣለና። ነብስኹም ጥራሕ ሕሰቡላ። ናይ ነብስኹም እታ ጓለይሲ ዕደይ። ደሓን፣ ደሓን። ሕራይ ኣባቴ። ሕራይ። ንሕና ኸኣ ክትደሃዩና እንዲና ክንጽበ ጸኒሕና። ኣሕለፎ። እሺ። እምበኣር ኣብ ጉዳይና ክንኣቱ። ሕራይ፣ ሕራይ ኣባቴዋ። ከምቲ ኣቐዲመ ዝበልኩኹም፣ ኩሉ ብመለክዒታት ቃል ኪዳን ርኢና ኢና። እወ። ንኹሉ ጉዳይ ከኣ ሓላፍነት ዝወስደሉ ኣካል ኣለዎ። ጽፉፍ ህድእ ኢልካ እንተ ተረዳዳእኻ ኢኻ ፋሕፋሕ ኢልካ እምበር፣ ኢልካ ጫቑጫቑሲ እዚ ርኢኹም። ኩሉ ሰብ ሓሓላፍነት ኣለዎ። እቲ ቀዳማይ ሓላፍነት ትለብሶ ኸኣ ናይ ገዛእ ርእስኻ ሓላፍነት ምውሳድ እዩ። ወለዲ እውን የሰንይዎም እዮም። ኣብኣ እውን ክመጸኩም እየ። ኣቶ ተስፋ ጽን ጥራይ በሉ። ካብ 18 ዓመት ንላዕሊ ንኹሉ እትዛረቦን እትፍጽሞን ሓላፍነት ትስከምን ኣብ ቅድሚ ሕጊ ኸኣ ትሕተተሉ። ስለዚ ኣብዚ ሕጂ ግዜ ሮዛ ጓል 25 ዓመት ኮይና ኣላ። መምህር ሃኒባል ከኣ ወዲ 28 ዓመት ኮይኑ። እንታይ እሞ መወዳእታ? እንታይ እታ መወዳእታ እንደ ንገሩና። እታ መወዳእታስ እንታይ ኣባ? እቲ ቃል ኪዳን ምእሳር ምርጫ ናይዞም ክልተ መንእሰያት ስለ ዝኾነ ቃል ኪዳን ክኣስሩ እዮም። የቐንየልና ኣባቴ፣ የቐንየልና። ኣነ የቐንየልና። ሓወቦይ፣ ሓወቦይ፣ ሓወቦይ። ኣቶ ተስፋ። ሓወቦይ፣ ዋ፣ ሓወቦይ። ኣታ ከመይ ኢልካ? ኣታ እንታይ እዩ ዝግበሮ? ኣባቴ፣ እቲ ዝግበር ደኣ ቀዲምና ነጊርናኩም ኢና። ሕጂ ሽኮር ተለኩም ወይ ከረሜላ ተለኩም ኣምጽኡ። ሽኮር ወይ ማይ፣ ሽኮር ማይ ወይ ከረሜላ ተለኩም ኣምጽኡ። ሓወቦይ። ኣጆኻ ኣባ። ሓወቦይ። ኣባቴ፣ ቀልጥፎ፣ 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 ቀልጥፎ። ከማን ኣትገብሩ? ኣጊድኩም ዲኹም ተዛሪብኩም? ደሓን ሕጂስ ክትገድፎ እያ። ክትገድፎ እያ። ክትገድፎ እያ። ኣባቴ ዶ? ደሓን ዶ ኾንካ? ደሓን እዩ። ኣባቴ፣ ኣብ ቅድሚኡ እኮ ኢኹም ዳሕዲሕኩምሉ። ከምኡ ዘይበሃል። እንታይ እሞ ፈሊጥና ከምኡ ከም ትገብሮ? ደሓን ሕጂ እዛ ሽኮር ክትጠቕሞ እያ። ሓወቦይ። ደሓን፣ ደሓን፣ ህድእ በል፣ ህድእ በል፣ ህድእ በል። ቀስ። ደግፉኒ ኣባቴ፣ ኣባቴ ደግፉኒ፣ ደግፉኒ። ደሓን፣ ደሓን፣ ሕጂ ሕሹ። በቃ። ወይ ጉድ እየ እዛ ሕማም እዚኣሲ። ኮፍ በል፣ ኮፍ በል ኣባቴ። ሕራይ። ገደፍኩምለይ። ኣይገደፍኩምለይ። እንታይ ኹም ዝበልኩም መርዓዊ ቃል ኪዳን ድዮም ክኣስሩ? ደሓን ሕጂስ ናይ ነብስኹም ፍለጡ ቅድም። ኣይ ኣነስ ኣነ ክልተ ግዜ ተራእየ። ሄሎ፣ መን ክብል? ኦኬ፣ ወደይ፣ ከመይ ቀኒኻ? ደሓን ዶ ኣለኻ? ደሓን ተኪ ወደይ፣ ብኣይ ኣይትሻቐል። ኣነ ግን እታ ንህይወተይ ዝሓሸት መሪጸ ኣለኹ። ይርድኣኒ እንዲ ተኪ ወደይ። ንኹሉ ጼረ ክኸይድ ጸኒሐ። ሕጂ ግን ኣኽለኒ። ደሓን ባዕለይ ሚስ ኮል ገብረልካ እየ። ኣይትሻቐል ዝወደይ፣ ኣይትሻቐል። ሕራይ። ሕራይ። ወለላ። ወለላ፣ ደሓን ዶ ውዒልኪ? ወለላ፣ ደሓን ዶ ውዒልኪ ንብል ኣለና። ኣቶ ወለላይ፣ እግዚኣብሄር ይመስገን ምባል እንታይ ይኸብደኪ? እንታይ ገደሰኪ? ኣፍ ዘይትሕዚ። ስምዒ እስኪ፣ እዚ ስቤዛ ደኣ ናይ መን እዩ? ኣነን ሳራ ጓለይን ዝገዛእናዮ ስቤዛ እዩ። ጽባሕ ኣጋይሽ ዓዲመ ስለ ዘለኹ ኸኣ፣ እቲ ምግቢ ክትሰርሕልና ኢኺ። እቲ ስጋ ኸኣ ኣብ ፍሪጅ ኣለኪ። ጽባሕ ምሳሕ ክሰርሕ ኣይጥዕመንን። እሂ፣ እንታይ ስራሕ ደለኪ? እንታይ ስራሕ ደለኪ እዩ ደልካኒ? እወ። ሓቅኻ። ካብ ኩሽና ሓሊፋስ ካልእ ስራሕ የብላን ኢልካኒ። በሉ ክትፈልጡ፣ ገዛ ክራይ ረኺብናልኪ ኢሎምኒ ኣለዉ። ገዛይ ክርኢ ክኸይድ እየ። ሕራይ ጽቡቕ፣ የስምረልኪ። ደሓን ከስምረለይ እዩ። ሽዑ ወዳን ጓላን ከነዋልዳ ኢና። እንታይ ሽግር እዩ ወደይ? እቲ ፖሊስ እኮ ብዛዕባ እቲ ዝሓለፈ ክልተ ደቁ ቀቲሉ ህይወቱ ዘጥፍአ፣ ሓንቲ ጠንቋሊት እያ ኣጋግያቶ ኢሉ እኮ እዩ ኩሉ ህዝቢ ዝዛረብ ዘሎ። ዋዕ! ንሱ ናብ ናባና ዶ መጺኡ? ናባናስ ኣይመጸን። እሞ እንታይ ደኣ? ግን ንሕና እዚ ስራሕ ክነቋርጽ ኢና። ኣብ ሆቴል ከኣ ክንቅኒ ኢና። ጽቡቕ፣ ኣብ ስራሕ ምንባር። ገዛ ናይ ብረዛፍ እውን ክንቅይሮ ኣለና። ካልእ፣ ወረቐት ናይ ክሲ ጽሒፍና፣ ነቲ መርማሪ ነታ ሰበይቲ ስና ዘጸለመት ወረቐት ናይ መጸዋዕታ ሃበና ክንብሎ ኢና። ጽብቕቲ፣ ጽብቕቲ ኤልሳ ሓፍተይ፣ እዚኣ ሓሳብ እዚኣ ኸኣ ግርም። ምኽንያቱ እዛ ጉዳይ እናጸንከረት እያ ትኸይድ ዘላ ኤልሳ ሓፍተይ፣ ሕሰብ። ጸንኪራ እያ ዘላ እዛ ጉዳይ። ደሓን፣ ደሓን፣ ኣይትፍራሕ መዘንግዕ። በዚ ደቀቕቲ ነገራት ክንደሃል የብልናን። ንዓናይ ደሓን ክላስና ጥራይ ትሕዝና። ምስዛ ቆልዓ እንታይ እዩ ጸገምኩም? ኣንታ ንሕና ጸገም የብልናን፣ ንሳ ግን ጸገም ኮይናትና ኣላ። ኣቦይ ኣስፋ፣ ካብ ደሓር ምጥዓስ ሕጂ ምጥንቃቕ ኣይሓይሽን? ንስኻኸ ካብ ምንታይ ኢና ክንጥንቀቕ? እዛ ቆልዓ ኣብ ዘይተደልየ ሓደጋ ከይትወድቕ። ቸእ! ቧሕ! እንታይ ኸ ትገብር ኢኻ? ኤእ! ተስፋ፣ ነብሳ ከይተጥፍእ። ሸቓቕ ትበል ወይ ህልም ትበል። ኣነ ስፋሃ፣ ኣነ ነብሰይ ምሳይ ኣሎ። ወይ፣ እ? ነዕርፍ ከኣ ንሕና። ባቃ። ንዓ ኣቃቢጽና ነዕርፍ። ኩሉ ዓጻጺና እኳ ምኸድና። ባባ፣ ደሓን ኣይትሕረቕ። ሳሙኤል፣ ሕጂ ገዛ ክንደይ ዘላ? እወ፣ ምሳና እያ ዘላ፣ ግን ሕማቕ እያ ዘላ። በል ክነግረካ ደኣ ኣነ፣ ኣነ ሓቂ ተዛሪብካ ኣብ መገዲ ባቡር ደቅስ እያ ስርሐይ። እወ፣ ገዛኹም ከም መሐከሊ እያ ትጥቀመሉ ዘላ እዛ ቆልዓ። ትጋገ። ገዛና መሐከሊ ኣይኮነን። መሐከሊ እንተዘይኮይኑ፣ እ? ገዛኺ ኪዲ እያ ዘይትብላ ሓቂ እንድሕር ልዩኳ። እዚ ቆልዓ ክመጽእ ልክዕ ከምዛ ረኣያ በርቂ ሓንሳብ ምስ ረኣየቶ ሽርብ ኢላ ናብ ገዛኹም ተሓቢኣ። እወ፣ ኣብ መገዲ ረኺባቶ እውን ኣይመለለየቶን። ኪዲ ገዛኺ በላ። በዚ ዘላቶ ኩነታት ሕጂ ኣነ ገዛ ኪዲ ክብላ ኣይክእልን እየ። እሞ ገዛና መሐከሊ ኣይኮነን ከኣ ኣይትበላ። እወ፣ ኣነ ኸኣ ክነግረካ ዶ፣ ኣነ ስምዓ፣ ኣነ ኩሉ ይፈልጦ እየ። እወ፣ ኣብ ውሽጠይ ስለ ዝኾነ ግን ሓሚመ ኣለኹ። እወ፣ ኣብ ገዛኹም እንዳመጸት እያ እዛ ቆልዓ ሕማቕ ትመሃር ዘላ። እምባእ። እወ። ደሓን፣ ሕማቕ ዲና ንምህር፣ ጽቡቕ ዲና ንምህር፣ ግዜ ባዕሉ ክፈርደና እዩ። ባባ፣ ነብስኻ ተቖጻጸር። ታስፈርደ በል ክላ ተኣለ፣ ዋሕ፣ ኣበይ ዘሎ ፈርጣዕ እዚ? መምስ ከደት ሕማቕ እንዳተዛረበት ኣነ እንታይ ዘይገበርኩ እየ? ሃሎ፣ ሃሎ ኣስፋ፣ እንታይ ኢልካ? ሕማቕ ይስምዓኒ ኣሎ። እንታይ ሕማቕ ይስምዓካ እስኻ? እዚ ድራማ ሰሰሪሕካ ምድንጋር ግደፎ። ጸጸር ተዋሒጥና ብእምነት ዝገበርናዮ ትጠልም ሰብ እኮ ኢኻ። ሄኖክሽ ሓወይ፣ ከመይ ቀኒኻ? ደሓን ዶ ቀኒኺ? ጠፊእኪ ዶ? እወ፣ ጠፊእካ ታቢብ፣ ማራ ናፊቐካ። ሓቅኺ ኢኺ። ቁሩብ ናይ ባባን ናይ ሮዛን ሓፍተይ ዘይምርድዳእ ጸኒሑ፣ ንሱ እዩ ኣደንጉዩኒ። ትምህርቲ ቋንቋ ከመይ ኣሎ? ትምህርቲ ደሓን እዩ፣ ጽምዋ እዩ ዘይከኣል ዘሎ። ይርድኣኒ እዩ። ዘይትኸውን ኮይናትኒ እምበር፣ ክሕግዘኪ እዩ ነይሩኒ። ሕጂ ግን ኣጆኺ ቀርቢ እየ። ሕራይ ጽቡቕ ኣንግሽ ሓወይ፣ እንታይ ድየ ክብለካ ደልየ? ጓል ሓትነይ ኣብ ጀርመን ትምርዖ ኣላ። ናይ ቲኬት ኮነ ካልእ ወጻኢታት ኩሉ ባዕለይ ክሽፍኖ። በጃኻ ምጸኒ ትብላኒ ኣላ። ቨሮኒካ፣ ሕጂ ውራይ ትምህርትኺ ጥራይ ኢኺ ክትገብሪ ዘለኪ። ኣብዚ ግዜ እዚ ናብ ጀርመን ክትከዲ ፈጺመ ዝድግፎ ኣይኮንኩን። ኣነ ኸኣ ቀሪበ እየ፣ ክምለሰኪ እየ። ትሰምዕኒ ኣለኺ? እወ፣ ብሰላም ምጻእ ሕራይ። ቻው። ቻው ቨሮኒካ። ከመይ ቀኒኹም? ወይ ተፈራም ከመታ ደሎ? ኣሎ ኣባ። እዚ ምስ ሃኒባል ዝወጸ ደኣ እንታዋይ እዩ? ዋእ፣ ኣይ ወዲ ሓወይ እንድዩ። ስርሑ ፖሊስ እዩ። ቅድሚ ሰለስተ ወርሒ ከኣ ናብዚ ተቐይሩ መጺኡ። ይምርምር ድዩ ሓቀይ? እወ። እዋይ፣ ኣነ ከኣሲ ኣበይ ርእየዮ ኢለ እኮ እየ ክሓስብ ጸኒሐ። ኣንቲ ለምለም ሓፍተይ፣ ኣይ ጓሓፍ እንድዩ ደኣ ተገምጢሉኒ። እወ። ሂቲ፣ እንታይ ደኣ ረኺቡኪ? ወዮ ምስ ሓረጉ መሓዛይ ደባእሰትንሲ ብሓሶት እዩ ነይሩ። እዋ፣ ኣንቲ፣ ሓረጉ ናብ ፖሊስ ኣጸዊዓትኪ ድያ? እወ፣ መጸዋዕታ ኣምጺኣትለይ። ኣነ ኸኣ ፖሊስ፣ መን እዩ ንላምኪ መሓዛኺ እያ ፈዊሳ ቀቲላታ ዝበለኪ? ኢሉ ምስ ሓተተኒ፣ ላምኪ መሓዛኺ እያ ፈዊሳ ቀቲላታ ዝበለትኒ ሰበይቲ ሓቢረያ። እዋይ፣ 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 እዋይ። መጸዋዕታ ኣምጽላ ኢለኒ ኸኣ ከይደ ኣምጺኤላ። እዋይ፣ መልሓሰይ ትቆረጽ ንዓኺ ዝነበርኩ። ኣንቲ ንምርዛፍ ጥራሕ ከይትኾኒ ጸዊዕኪ። ንምርዛፍ እወ። እውይ፣ እዋይ፣ እዋይ፣ ኣነ ተካሊት። ኣንቲ እንታይ ኢኹም ህይወተይን ህይወት ደቀይን ኣብ ሓደጋ ኣውዲቐ። ኣንቲ እንታይ ኢኹም ዘብለኪ ዘሎ? ሓቅኺ፣ ንስኺ እንታይ ከም ትገብር ስኒ ትፈልጢ ኢኺ። ትፈልጢ ዲኺ? ንሳ ኮነ ብጸታ ቀትሪ ሰብ ኮይኖም ውዒሎም ለይቲ ናብ ኣዛብእ ተቐይሮም ሰብ ክበልዑ ከም ዝሓድሩ። ኦይ፣ ዘይከውን ዘይትዛረቢ። ሰብ ዶ ንሰብ ዝበልዖ ኮይኑ? ወይ፣ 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 ንስኺ ሓንቲ በደልክን ኣነ እየ ተጋግየ። ሕራይ እስከ፣ እቲ ፖሊስ ከ እንታይ በለክን? እዚ ኩሉ ዝበለትኒ ኣሉ ኣይበልኩን ኢላ ቃል ሂባ። ፖሊስ ከኣ መሰኻኽር ኣምጽኢ ኢሉኒ። ካበይ ከምጽእ? ዲያፒኒ ገይራ እያ ትነግረኒ ነይራ ምስ በልኩዎ፣ እምበኣር መሰኻኽር ከተቕርቢ ዘይትኽእሊ እንተ ደኣ ኮይንኪ፣ ዕርቂ እዩ ዝሓሸ ኢሉኒ። እሞ ተዓሪቅክን ዶ? እዚ ወዲ ሓወይ እዩ ክትብልዮ ዝጸናሕኪ። ንዓኽን ንሓረጉን ብጌጋ እያ ኣባኢሳትክን ጸኒሓ። ተዓረቓ ምስ በለና፣ ኣነን ሓረጉን መሓዛይን ተዓሪቕና። ሕራይ፣ ምስ ምርዛፍከ? ኣይተዓረቕናን። ወይ፣ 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 ወይ። ኣንቲ፣ ኣብ ዓድና እንዳ መን እዮም ዝበሃሉ ቡዳ ድዮም ጠቢብ ዝብሎም ዝነበሩ? ዋ፣ እዚኣ ደኣ እሞ ካብኦም ድያ? ቀንዲ እምበር። እዋይ! ኣቲ ካብኣ ንላዕሊ ከኣ ብጾት ኣለዉ። እዋይ! ወይ ኣቲ ኣነ። ለምለም ሓፍተይ! ወይ ኣነ። ኣቲ እንታይ ኮንኪ ደኣ ቀደም ዘይትነግርኒ? ኣቲ እንድዒ እንድዒ ፈለጥኩ። እዋይ! ኣቲ እንታይ ሕጂ ደኣ እንታይ ይግበሮ? ተነኻኺብና ህልም ንብል ኣቲ። እዋይ ኣነ ጉዳ! እዋይ ኣነ ጉድ ረኺብና! እዋይ ኣነ ጉድ ረኺብና! እዋይ ኣነ ተካሊት! ኣቲ ስቕ ኢልኪ ክትርእይኒ? ወለላይ። መጺኺ ዲኺ? እወ፣ ክንቅርበሉ ጸብሒ። ደሓን፣ ደሓን፣ ይጽናሕ። ይህ ንምንታይ ይጸንሕ? ኣቲ ወለላይ መጺኦም ኣለዉ እዞም ኣጋይሽ። ኣቲ እሞ ባዕለይ ከቕርብ እብለኪ ኣለኹ። በጃኺ እባ መሓሪ፣ ንኹሉ ግዜ ዲኺ ህውከት? ኣቲ ቆልዓ፣ እዚ ጸብሒ ጥዑም የለን። ኣይጥዓም፣ ምስራሕ ምሽ ኣቢኽኒ፣ ሕጂ ይጥዓም ይኽፋእ ዝተቐረበልኪ ትበልዒ። ስምዒ እስከ እባ ስምዒ። ታወት እዮም ክልተ መጋይሽ። እንድዒ ምስ መጻ ንርኢ። ምስ መጻ ንርኢ። ኣለዉ። ቀይሪ እባ ክዳንኪ። የምጽእ ይቅይርኒ። በጃኺ ቀይሪ፣ መጺኦም እኮ እዮም። ስቕ በሊ ቀይርኒ። እሞ ጽቡቕ ሌላ። ስድራና ኸኣ ክነላልየኩም። ሳራ ጓለይ፣ እዚኣ ትረኣየኪ ዘላ ሳሮን እያ፣ በዓልቲ ቤቱ ንኣሮን። እዚኦም ከኣ ሰለስቲኦም ደቆም እዮም። ኣቦይ ፍቓዱ ባዕሎም እናዕድዉ ከይኮነና እምበር ኣይጥዕም ሳራ ጓለይ። ብሓቂ ዲኺ ሰሪሕኺ? መሬት ኣመል መጀመርታ ካብ ንባብካ ኮሊፈካ። ሰላም፣ ሰላም። ኣሕጽር ኣቢለ እንታይ ክዛረበካ ደልየ ይመስለካ? ኣነ ከምኡ ክኸውን ኣይቅበሎን እየ። ግን እዚ ኩነታትኩም ኣዝዩ ሓደገኛ እንዳኾነ ከይዱ። ኣየናይ ማለት እዩ? እዚ ናተይ ናይ ሮዛ ማለትካ ድዩ? እሱ እምበር ካልእ እንታይ ኣለና ድዩ? ሕጂ ኸ እንታይ ሓድሽ ነገር ኣሎ? እሳ ገዛ ካብ ዘይትኸይድ ዳርጋ ልዕሊ ሰሙን እዩ ኮይኑ ዘሎ። ኣነ ኸኣ ናብቲ ገዛ ከይደ ነይረ። እዛ ቆልዓ እንዳፈለጠት ትፍለየኩም ኣላ፣ ጽባሕ ኣብ ምምላስ ከይከፍእ። ገዝኦም ከድካ ዋላ ኣቦይ ኣስፋ፣ በቃ ከይሓፈርካ ከኣ ከምኡ ክትብለና መጺኻ። ገዛኻ መሐከሊት ትገብሮ ከም ዘላ እኮ ዘይፈልጥ ክመስለካ ኣሎ። እዚ ኩሉ ሕማቕ ትገብሮ ዘለኻ ካብ ገዛኻ ዝተማህረቶ እያ ይብሉ። ኣነ ኸኣ ሓቂ ሓሽ ሓሪረ በቃ ነይረ ክጻወት እኮ ሓደን ክልተን ተባሂሉ መውዳእ። ደሓር ኣንጎሶም ድውል ኣቢሉ ኣቦይ ተጸጊዎ ኢሉ፣ ኣቦይኻ ከመሓሽ። ሕክምና ሕጂ እሞ እንታይ እዩ ዘሎ ሓሳብካ? ስማዕ መምህር፣ ህይወት ናይ ሰብኣይ ኣብ ኢድካን ኣብ ኢድ ሮዛን እያ ዘላ። ንሱ ኣነ ንሮዛ ከየመርዓኹ ንደገ ኣይከይድን እየ ዝብል ዘሎ። ካብ ምስ ዓርከይ ደረስ ዝፈላለ ኸኣ ሞት ኣብ ዝሕሸኒ እንዳበለ ይዛረብ ዘሎ። ንሮዛ ዝተላለናላ መዓልቲ ከመይ ርግምቲ መዓልቲ እያ። ሃኒባል፣ ንምንታይ ከምኡ ትብል? ከምኡ ኣይትበል። እንታይ እዩ እዚ ነገር? ከመይ ከመይ እዩ ዝኸውን ዘሎ? ሮዛ ኸ ነዚ ጉዳይ ትፈልጦ ድያ? ኖ፣ ኖ። ኣይትፈልጦን እያ። እሳ ገዛና እያ ዘላ። ምኽንያቱ ኣቦይ ኣስፋ ንዓ ክርኢ ከሎ ብጣዕሚ ስለ ዝሓርቕ፣ ንተዓይ ብሓዋ ኸኣ ኣብ ገዛኹም ተቐንየ ትሓይሽ ኢሉ። ገዛ እያ ኮፍ ኢላ ዘላ። ድሕሪ ሰለስተ ወርሒ ክልቲኦም ወላዲትካ ካብ ስራሕ ወጻኢ ክኾና እየን ኢልዎ። ስለዚ ቀልጢፍካ ንወጻኢ ኺድ ኢልዎ። እምቢ። ኣባኻ ደኣ። ሎሚ ከይድ ጽባሕ ኣይከይድ። ሓኪም ኣይፈልጥን እዩ ኩነታት። መጺኡ ግን ነዚ ሰብኣይ ዝተዕርቆ ኣለኹም ኣይቀንን እዩ። ደሓን ፍትን ዘራብ ምስራሕ ሰበሉ ዝሓሸ ትገብር። ተጸልመተ ባህሪ ዝወለዶ፣ ንሓያል ጉዕዞ ግን ሓያል እዩ ዝኸዶ። ማሪታዊ እምነት ስድራ ዝፈላሊ፣ ኣቁል ስነ ሓሳብ ክብርታት በላሊ። ፈጣሪ እንከሎ ትዝህብ ዝኸልእ እኔው ንበሎ፣ እወኒው ንበሎ። ሕውነት ኣፍሪስና ጽልኢ ኣይንመልእ።